ክቡራት የሕዋት፣ እንቋዕ ደሓን መጻኹም። ስመይ ኤደን ይበሃል። ሎማዓንቲ ኸዓ ከምቲ ፕሮሚስ ዝኣተኹልኩም ማለት እዩ፣ እዚ ናይ መግቢ ቆርትለይ እንዳቐነስና ክንመጽእ ኢና። ምኽንያቱ ዝሰልቸወኩም ትመስሉ ኣይሕዘልኩምን እየ ኸዓ፣ ምኽንያቱ ብዙሓት ሓደሽቲ ኸዓ ስለ ዝመጹ ንዕኦም ከዓ ዕድል ክንቦም ምእንቲ፣ ኣነ ኸዓ ካልእ ነገራት ማለት እዩ ክሕውሰሉ እየ። ክትፈትውዎ ኸዓ ተስፋ ይገብር። ዝኾነ ነገር ሓናጺ ርእይቶ ተለኩም ከዓ ንገሩኒ ኢኹም። የቐንየለይ ኣሕዋተይ። እምበኣር ሎማዓንቲ ነገራት ናይ ክሽነ ኣቑሑት ንዓይ ብጣዕሚ ኣብ ገዛ ዝሓገዘኒ፣ ገሊኡ ብሕሱር ዋጋ ትረኽቦ ትኽእል ኣቑሑት ምሳኻትኩም ሼር ክገብር እየ። የቐንየለይ። እምበኣር ኣሕዋት፣ መጀመርያ እዚኣ ትርእይዋ ኣለኹም። ሕጂ ንሕና ንኣብነት እዚ ሰላጣ ክንገብር ከለና እንቃቑሖ ብጣዕሚ ኢና ንፈቱ። ሶ እቲ እንቃቑሖ ምስ ኣብሰልካዮ ኣብዚኣ ኮፍ ተብላ። ደሓር እዚ ከምዚኣ ምስ ኣበልካዮ ይቑረጽ ማለት እዩ። ሶ እቶ ካምፓኒ ኔም ክነግረኩም እየ ከለኹ እንተ ደኣ ፈቲኹሞ ማለት እዩ። ጉድ ኩክ እዮም ዝበሃሉ እዚኦም። ናይ ብሓቂ እየ ዝፈትዋ እዚኣ፣ ብዙሕ ዓመት እያ ገይራ ምሳይ። ናይ እንቃቑሖ መቐርደዲ ማለት እዩ። ካልእ ኸዓ ናይ ብሓቂ ዝፈትዋ ከዓኒ እዚኣ ማለት እዩ። እዚ ከምቲ ነጊረኩም ዝነበርኩ ካሊፎርኒያ ይቕመጥ ነይረ። ኣብኡ ታፐር ዌር ዝበሃሉ ነይሮም ካምፓኒ። ሶ ገዛ ገዛ እንዳኸዱ እዮም ዝሸጥዎ ነይሮም ኣቑሑቶም። ናይ ሎሚ 17 ዓመት ገለ ኸውን ማለት እዩ። ሕጂ ካብኦም እየ ገዚአያ እዚኣ። ኦንላይን እዮም መስለኒ ኩሉ ግዜ፣ ድኳን ዘለዎም ኣይመስለንን፣ ግን ናይ ብሓቂ እየ ዝፈትዋ። ምኽንያቱ ኮሚደረ ገለ ክትቅርድድ ከለኻ ቀላል እያ። ያ፣ ናይ ብሓቂ እየ ዝፈትዋ እዚኣ ኸዓ። ታፐር ዌር እዮም ዝበሃሉ። ካልእ ኸዓ ናይ ብሓቂ ዝፈትዋ ኣቕሓ ኸዓ እዚኣ እያ ማለት እዩ። እዚኣ ትርእይዋ ኣለኹም፣ ብለንደር ገዚአ ማለት እዩ ካብ ጄሲ ፐኒ ቅድሚ 17 ዓመት። ሶ ብለንደር ክገዝእ ከለኹ እዚኣ ኸዓ ምስኣ ኤክስትራ ከፊለ ማለት እዩ። ነዚኣ ኸዓ ምስኣ ገዚአያ። ሕጂ ኣብቲ ናይ ብለንደር ኣብኡ ተእትዋ ርኢኹማ ነይርኩም ክንደይ ግዜ ሰርሐላይ። ስጋ ገለ እያ ትመትረልካ ክጽብቕ ማለት እዩ። 17 ዓመት ገይራ ምንቕ ኣይበለትን ክሳዕ ሕጂ ማለት እዩ። ንኹለ እየ ዝቕርድደላ። እቲኦም ካምፓኒ ከዓኒ ኦስተር እዮም ዝበሃሉ። ኣም ናት ሹር ከም ዘለዎም ድዩ ድሕሪ ሕጂ ዋላ ቀይሮሞ ድዮም፣ ዩ ኖው፣ ይቀያየሩ እዮም። ግን ሽዑ ዝረኸብክዎስ ከምዚ ማለት እዩ። ተዝረኽባ ሕጂ ከማን ምገዛእክዋ ነይረ። ናይ ብሓቂ እያ ጽብቕቲ። ካልእ ከዓኒ እዚኣ ኸዓ ስላፕ ቻፕ ትበሃል። ኣብ ቲቪ ርኢኹማ ትኾኑ ኢኹም። ዝኾነ ነገር ኣብ ቲቪ ድሽየጥ እንተ ደኣ ፈቲኹሞ ኣብ ሲቪኤስ ተኸይድኩም ኣብኡ ትረኽብዎ ኢኹም። እዚኣ ኸዓ ብጣዕሚ ቀላል እያ። እንተ ደኣ ፍሩይ ሽጉርቲ ክትመትር ደሊኻ ወይ ከዓ ዝኾነ ካውሎ ገለመለ፣ እዚ መቐመጢኡ ማለት እዩ። ድሓር ከምዚ ጌርካ ትሃርሞ፣ ነዚ ይመትረልካ ሽጉርቲ። ብጣዕሚ ቀላል እያ። እዚኣ ኸዓ ናይ ብሓቂ ፈትዋ ማለት እዩ። ካብቲኦም ታፐር ዌር ነዚኣ ክገዝኣ ከለኹ ሽዑ ኸዓ መኽፈቲ ናይ ታኒካ ገዚኤ ማለት እዩ። ሕጂ እዚ ከምዚ ኖርማል መኽፈቲ ኣይኮነን። ኣብ ልዕሊ እቲ ታኒካ ኢኻ ትገብሮ። ድሓር ብኢድካ ከይሓዝካ ብጎኒ እያ ትቆርጸልካ። ሽዑ ባዕላ ኢኻ ተልዕሎ ከይትሕረድ ምእንቲ። ከምዚ ጌርካ ቅርቅር ኣቢልካ ተልግሶ እቲ መኽደኒ። ናይ ብሓቂ እያ ጽብቕቲ። እዚኦም ከዓ ታፐር ዌር እዮም ዝበሃሉ። ኣይ ዶንት ኖው ሕጂ ኤግዚስት ኣሎ ድዩ የለን፣ ርእየ ኣይፈልጥን እየ ከምዚ ማለት እየ። ካልእ ከዓ እዚኣ ማለት እዩ፣ ሃሚልተን ቢች እዮም ዝበሃሉ እቶም ካምፓኒ። ናይ ቡን መውቀጢ እያ። ብጣዕሚ እያ ስፔሻል። ክንደይ ትስትሪእዎ ኣለኹም? እዚ ኣርባዕተ ኩባያ፣ ሸሞንተ ኩባያ እንዳበዝሐ ከይድ ማለት እዩ። ምኽንያቱ ክትመትር ከለኻ፣ ክትወቅጥ ከለኻ ፍሩይ ትገብሮ ወይ ደቂቕ፣ ሶ በዚ ኢኻ ትዕቅኖ ማለት እዩ። ዳሕራይ ከዓ ስፕሬሶ ተደሊኻ ብዘለካ፣ ሬጉላር ተደሊኻ ብዘለካ፣ ዲካፍ ተደሊኻ ከምዚ እንዳጠወኻ ተዕርያ ማለት እዩ። ሽዑ ትውላዕ ጥራይ ኢኻ፣ ባዕላ ትወቕጦ፣ ኣይተንግፋን ኢኻ። ሶ እዚኣ ከምዚኣ ዓይነት ተሪእኹማ ክገርመኩም 21 ዶላር እያ ከማን ክብርቲ ይኮነት። ተሪእኹም ከምዚኣ ከይትገድፍዋ፣ ምክንያቱ ሰብ ኣየፅንሓኒ። ካልእ ኻኒ እዚኣ ናይ ኬክ ኮፍ መበሊ ኸዓ ናይ ብሓቂ ጠቒማትኒ ደላ። ካብ ታርጌት ኣብቲ ዶላር፣ ናይ ዶላር ኣሎ ኣብ ታርጌት ሴል ክኸውን ከሎ ካብኡ እየ ገዚአ። 5 ቅርሺ ጥራይ እያ ዋጋኣ፣ ግን ጥቕማ ግን ናይ ብሓቂ ፅብቕቲ ፈትየ እያ። ካልእ ኻኒ እንተ ደኣ ኣብቲ ሓደ ቻነል ትከታተሉ ንኾንኩም ብዙሓት ካምፓኒ ናይ ክሽነ ኣቑሑት ይሰዱለዮም። እዚኦም ከዓ እዚኦም ኤለክ ሆምስ ዝበሃል እዮም ሰይዶምለይ ነይሮም፣ ብለንደር ማለት እዩ። ዳወቐጥካ ከለካ ከምዚ ጌርካ ተብሎ ትኽእል። ወላ ቋንጣ ብቐዳማይ በዚኣ ገይረ እየ ወቒጠዮ። ክብር ኢለ ግን ናይ ብሓቂ እያ ፅብቕቲ። ተረኺበዮ እቲ ናቶም ክስታይ ኣብ ስቕ ኢለ ክገብረልኩም እየ ደሓን ተደሊኹሞ ማለት እዩ። ካልእ ኸዓ እዚኣ ኒንጃ ብጣዕሚ እየ ዝፈትዋ። እዚኣ ኒንጃ ብጣዕሚ እየ ዝፈትዋ። ሓፍተይ ገዚኣትለይ ጊፍት ማለት እዩ፣ ናብዚ ገዛ ሙቭ ምስ ገበርና። ናይ ብሓቂ ፅብቕቲ። እዚ ሽጉርቲ ፃዕዳ ገለ ክወቅጥ ከለኹ በዚኣ እየ ዝጥቀም፣ ክመትሮ ከለኹ ንኩሉ ነገር እያ ፅብቕቲ። እዚ ስሙዚ ገለ ክትገብር ከለኻ ናይ ብሓቂ እያ ፅብቕቲ። ካልእ ኸዓ በርበረ መውቀጢሲ፣ ካልእ ኸዓ በርበረ መውቀጢስ ምስቲ ናይ መግቢ ክሕውሶ ይደለኹም፣ ሶ እዚኣ ገዚአ ማለት እዩ። እዚኣ ፍኹስ ኢላ ግን 18 ቅርሺ ጥራይ እያ ዋጋ። ከተድክም ክነግረኩም ኣይክእልን። ንበርበረ ብጣዕሚ ፅብቕቲ ፈትየያ ማለት እዩ። ተደሊኹም ካ ሽጉርቲ ገለ ትመትሩላ ኢኹም፣ ግን ተድቅቆ ብጣዕሚ እያ ተድቅቕ። ግራይንድ ተጌርኩሞ ግን እዚ ናይ ሽጉርቲ ዝነቐፀ ሽጉርቲ ፃዕዳ ገለ መለ ፅቡቅ ጌራ እያ ተብሎ። ሽሞም ከዓ ኩዝኒ ኣርት እዮም ዝበሃሉ፣ ተደኣ ደሊኹማ ማለት እዩ። ካልእ ኸዓ እዚኣ ኸዓ ናይ ፀባ መፍልሒ ማለት እያ። እዚኣስ ቅድሚ ሰሙን ገለ ፖስት ገይረያ ነይረ፣ ኣብቲ ሓደ ቻነል እዮም ሰይዶምለይ እቶም ካምፓኒ፣ ንዓና ንሓበሻ ማለት እዩ። ናይ ብሓቂ እዚኣ ጠቓሚት። ቡን ክነፍልሕ ከለና በዚኣ ጌርና ነውዕዮ። ተደሊኹም ከዓ ካፕችኖ ትሰርሑ ትኽእሉ ኢኹም። ናይ ካፕችኖ መስርሒ ከላ ግን ክብርቲ ይኮነትን፣ ብጣዕሚ እያ ከዓ ፅብቕቲ። ኩሉ ኢንፎርሜሽን ዳሕና ኣብኡ ክገድፈልኩም እየ እሞ ተፈቲኹሞ ማለት እዩ። ናይ ብሓቂ ፈትየያ። ንጎ ንጎ በቃ ካፕችኖ ይሰቲ ኣለኹ። ያ እሞ ይሕዋት፣ እዚኣ ነይራ ናይ ሎማዓንቲ። ፈቲኹሞ ክትኮኑ ተስፋ ገብር። ከከምዚ ማለት እዩ፣ ሓድሽ ሓድሽ ከነእቱ ኢና። ወይ ከዓ ናይ ኣስቤዛ ክገብር ከለኹ ምሳይ ሒዘኩም ኸይድ፣ ከምዚታት ገለ መለ፣ ከምኡ ክንገብር ኢና። ምክንያቱ እዚ ናይ መግብስ ሓቅኹም ኢኹም፣ I don't blame you፣ ምሽ ኣለኩም። እንኳዕ ከዓ ዓድናስ ኣፍሊጥና ኣብ ዓለም ማለት እዩ። ቅድሚ ሕጂ ኣይትረክብን ኢኻ ነርካ። ኣነን ሓደ ወዲ ጥራይና ነርና፣ ኤሪ ቦይ ኩኪንግ ድብል ድበሃል ነይሩ። ወላ ሓደ ሰብ ብዙሕ ሞራል ስለ ደይሃቦ ከማን፣ I don't know ይሰርሕ ኣሎ ድዩ ኣይሰርሕን ኣይፈለጥኩን። ግን ይሕዋትና ማለት ኣብ ከምዚኣ ንፉዓት ኣይኮንናን ኩላህና ማለት እዩ። ነዚኦም ዝሰርሑ ይሕዋትና በጃኹም ነተባብዓዮም። ምክንያቱ ብጣዕሚ ስማርትታት ኩላቶም በቃ በብዓይነቱ ነገራት ክሰርሑ ከለዉ ብጣዕሚ እዮም ዘደንቑኻ። ኣጆኹም ንበሎም፣ ሳብስክራይብ እንዳገበርና ንኩሎም ማለት እዩ፣ ነዞም ሓደሽቲ መፂኦም ዘለዉ። ብዝተረፈ ከምዚ ዓይነት ቪድዮታት ትፈትዉ ተኾንኩም ንገሩኒ ኢኹም። የቐንየለይ ኣሕዋተይ፣ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀንዩ። ሳብስክራይብ ምግባር ከዓ ኣይትሕመቑ ኢኹም። የቐንየለይ።